ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ እምበኣር፣ መቸም ኣብዚ ቅንያት እዚ ገለ ካብቲ ብፍልይ ዝበለ ዝተሓጎስናሉን ዝኾራዕናሉን ዝተሰራሰርናሉን ግዜ እዩ እውን እንተበልናዮ ዝተጋነነ ኣይመስለንን። ሓውና ቢንያም ግርማይ ኣብ ጅሮ ዲጣልያ ብዓብዩ እውን ኣብ 2022 ካብ መጀመርያ ቤልጅየም ጀሚሩ ብዝገብሮ ዘሎ ዓወታት ብተደጋጋሚ ከሐጉሰናን ከሰራስረና ጸኒሑ ኣሎ። ኣብዚኣ ግን ክንጥንቀቐላ ዘለና፣ ቢንያም ሓደ ሰብ እዩ፣ ኣብ ብሽክሌታ ኢኻ ዝወዳደር ዘሎ። ስለዚ ናይ ቢንያም ሓጎስ ወይ ከዓ ናይ ቢንያም ዓወት ከየስክረና እሞ ንቢንያም ጥራይ ከየበላሽዎ ዘይኮነስ፣ ንሕና እውን ደድሕሪኡ ኣብ ካልእ ጸገም ከይንኣቱ፣ ኣብዛ ቪድዮ እዚኣ ከመይ ጌርና ቢንያም ዝገብሮ ዘሎ ዓወት ንዓኻ፣ ንዓኺ፣ እንኮላይ ንዓይ ኣብ ህይወትና ከመይ ጌርና ቢንያም ክንከውን ንኽእል፣ ወይ እቲ ናይ ቢንያም ኢንስፒሬሽን ወሲድና ከመይ ጌርና ኣብ ህይወትና ነኣትዎ፣ ኣብ ህይወትና ንሕና እውን ዕዉታት ኮይንና ንወፅእ ክንርኢ ኢና። መጀመርያ ግን ብቢንያም ክንጅምር። ብዛዕባ ቢንያም ክትዛረብ ከለኻ ኩሉ ግዜ ቢንያም ውፅኢት ናይታ ስድራ ቤት እዩ፣ እንዳ ኣቶ ግርማይ ማለት እዩ። ክሳብ ክንዱ ጥልቕ ዝበለ ሓበሬታ የብለይን። ካብ ሓደ ክልተ ኢንተርቪው ካብ ዝረኣኽዎ እንተኾይኑ ግን ኣቶ ቢንያም ብርቱዕ ፓሽን ወይ ከዓ ባህግን ፍትወትን ናይ ብሽክሌታ ዘለዎ ዓቢ ደጋፍን ቲፌዞ ናይ ዮናስ ዘካርያስ ከም ዝነበረን ንደቁ ድማ ብንእስነቱ ምስኡ ሒዝዎም ናብቲ ውድድር ይወስዶም ከም ዝነበረ ይሕብር ማለት እዩ። ብምቕጻል ድማ ከምቲ ብተደጋጋሚ ናብቲ ውድድር ዝወስዶም ዝነበረ ብዙሕ ፍትወት ናይ ብሽክሌታ ስለ ዝነበሮ ነቲ በኹሪ ወዱ ናብ ብሽክሌታ ንኽኣቱ ኩሉ እቲ ዘድሊ ቀረባት ብምግባር ከተባብዖን ከጀምሮን ክኢሉ። ስለዚ እቲ ዓቢ ወዱ ድማ ንፉዕ ጽቡቕ ዝኾነ ተበግሶታት የርኢ ከም ዝነበረ ኣብ ሲነማ ሰመረ ኢንተርቴይንመንት ዝብል ኢንተርቪው ኣሎ፣ ኣብኡ ክትርእይዎ ትኽእሉ። It's really good. So ሕጂ እቲ ዓቢ ወዱ ግን ሓደጋታት ምስ ኣጋጠሞ ዕንቅፋት ስለ ዝኾነ ክቕጽሎ ስለ ዘይከኣለ ኣቋሪጽዎ። ብኡ መንጽር ድማ እቲ ኣቡ ኣቶ ግርማይ ልቡ ተሰይሩ ተስፋ ቆሪጹ፣ ሓውሲ ተስፋ ኣብ ብሽክሌታ ዝቖረጸ ይመስል። እንተኾነ ግን ሰናይ ዘርኢ ደኣ ዝረኣዮ እምበር በየን ገይሩ ከም ዝዓብየልካ ኣይትፈልጥን ኢኻ። በየን ገይሩ ከም ዝምለሰካ እውን ኣይትፈልጥን ኢኻ። This is a big lesson ንዓና። ንዓቢ ወድና ዝበልናዮ ንኻልእ ወድና፣ ንጎረቤትና፣ ከምኡ እውን ንቤተሰብ ኣብቲ ከባቢ ዝመላለስ ክጽልዋ ክኸውን ይኽእል እዩ። እቲ ዓወት በቲ ንስኻ ዝሓሰብካዮ ጥራይ ዘይኮነስ ብኻልእ መንገዲ ክመጽእ ይኽእል እዩ። ስለዚ ቢንያም ነቲ ንዓቢ ሓዉ ዝተቐረበ ቀረባት ብምሉኡ ወሲዱ ክጥቀመሉ ጀሚሩ። እቲ ጽልዋ፣ እቲ ኢንስፒሬሽን፣ እቲ ፋሲሊቲ ብምሉኡ ናይ ኣቦኡን ናይቲ ዓቢ ሓዉን ስለ ዘሎ፣ ቆልዑ ድማ ኩሉ ግዜ፣ ኩሉ ግዜ ኣይብልኒ፣ ብዙሕ ግዜ ብመን እዮም ዝጽለዉ እንተኢልና፣ ብቴሌቪዥን ዝርእይዎም ኣይኮኑን ዝያዳ ዝጽለዉ። ብመን ዳ? በቦ፣ በደ፣ በሕዋቶም፣ በቶም ኣብ ከባቢኦም ዘለዉ ልዕሊ ማንም ናይ ምጽላው ክእለት ኣለዎም። ስለዚ ደቅና ክንጸልዎም እንተደሊና፣ መጀመርያ ንሕና ጥዑያት ኣብነት ክንከውን ክንክእል ኣለና ማለት እዩ። ስለዚ ኣቶ ግርማይ ዝገበራ ድማ ብትኽክል ንኹሉ ወላዲ ትትንክፍ እያ ማለት እዩ። Very important point. So ቢንያም ኣብቲ ውድድር ብሽክሌታ ብቤት ትምህርቲ ደረጃ ብገለ ክወዳደር ጀሚሩ፣ ጽቡቕ ውጽኢታት የምጽእ ነይሩ። ኣቶ ግርማይ ግን ብበኹሪ ወዶም ብዙሕ እቲ ብሽክሌታ ከምቲ ሕልሞም ስለ ዘይኮነሎም፣ ከምቲ መደቦም ስለ ዘይከደሎም፣ ንቢንያም ብዙሕ ኣቓልቦ ከም ዘይሃብዎ ይሕብሩ ማለት እዩ። ድሕሪኡ ግን እናነፍዐ እናነፍዐ ምስ መጸ፣ ብቤት ትምህርቲ ደረጃ ተዓዲሞም፣ እዚ ዝመስል ንፉዕ ቆልዓ ከለኩም፣ እስኻ ብፍላይ ድማ መንእሰይ ከለኻስ ክትሕግዞ ኣለካ ብምባል ቆላሕታ ክግበረሉ ከም ዘለዎ ብምግባር፣ ቢንያም ብዓብዩ ነቲ ዝነበሮ ኢንቫይሮንመንት፣ ነቲ ናይ ሓዉ ብዓብዩ ድማ ናይ ወላዲኡ ጽልዋ ንዑ ተጠቂሙ እዩ ተኾሊዑ ወፂኡ። ስለዚ ንሕና እቲ ጽቡቕ ኢንቫይሮንመንት ዳ ንፍጠር እምበር ክዓብዩልና ዝኽእሉ ቆልዑ ክመፁ እዮም። ኣይናይ ናበይ ይኸይድ ድማ ናቶም ጉዳይ ይኸውን። ንሕና ግን እቲ ቀረብን እቲ ዕድላትን ምፍጣር እዩ ከም ወለዲ ሓላፍነት ናትና ማለት እዩ። So ድሕሪኡ መቸም ዝተኾልዐ ሰብ ዝሕግዞ ኣይስእንን ድዩ? ቢንያም ሎሚ ንሪኦ ዘለና ኣብ ጅሮ ዲጣልያ ስቴጃት ዝውንን ዘሎ፣ ኣብ ቮላታ ንብዙሓት ዓበይቲ ናይ ዓመታት ተመክሮ ንዘለዎም ምስኦም ዝከራኸርን ዘውድቕን ዘሎ ቢንያም ሎሚ ኣይኮነን ኣብዚ በፂሑ። ኩሉ ግዜ ጌጋ ናይ ሰባት እንታይ እዩ? ኣብ ዓወት ኣብታ ፖድዩም ዘሊሎም እቲ ቮላታ ምስ ሰዓሩ ዋንጫ ምስ ወሰዱ ጥራይ በቃ ዋይ ገለገለ። ኖ፣ ናይ ዓመታት ዝወሰደ መስዋእትን ስራሕን ኣይንረስዕ። እዚኣ ድማ እያ እቲ ዓብዪ እቲ ንሪኦ ዘለና ውፅኢት፣ እቲ ንሪኦ ዘለና ዓወት ውፅኢት ናይቲ ብድሕሪ መጋረጃ ዝገበሮ ብርቱዕ ስራሕ ምዃኑ ምፍላጥን ምስትውዓልን የድሊ ማለት እዩ። ሶ ዝተፈላለዩ ዓይነት መሰናኽላት ሰጊሩ ኣብዚ በፂሑ። ኣብ ዝተፈላለዩ ውድድራት ናይ ኣፍሪቃ፣ ኣብ ስዊስ እውን መፂኡ ነይሩ። I have no idea ኣበይ ከም ዝነበረ፣ ግን ኣብ ስዊስ ትሬኒንግ ከም ዝወሰደ፣ ብድሕሪኡ እውን ኣብ ክለብ ኣብ ምርካብ እውን ተሸጋጊሩ ከም ዝነበረ፣ በቲ ኮይኑ በቲ ግን ካብቲ ኩሉ መሰናኽላት ኩሉ ኢሉ ወፂኡ። ሎሚ ንሪኦ ዘለና ቢንያም ጌና ብቅዓቱን ሓይሉን ዓወታቱን እውን ኣይረኣናዮን። ስለዚ ሙሉእ ሓላፍነት ወሲዱ ንክሰርሕ ክሕግዘና ከም ለበዋ እየ ዝጥቀመላ እዚኣ። የስ፣ ከነተባብዖ ይግባእ፣ ግን ናይ መወዳእታ ዝበፅሐ ጌርና ከይነተባብዖ። ይጅምር እዩ ዘሎ፣ መዓት ዝተረፈ ኣለዎ። እታ ቀንዲ ሕመረት ናይዛ ቪድዮ እዚኣ ግን ቢንያም ዝገበሮ ከመይ ጌርና ንሕና ኣብ ህይወትና ቢንያም ንኸውን ክንብል ኢና። ስለዚ መጀመርያ ኣብ ቢንያም ተመርኪስና እንተርኢና፣ ናይ ቢንያም እንታይ እዩ? መጀመርያ ናቱ ህያብ፣ ናቱ ተውህቦ፣ ናቱ ጸጋ፣ ናቱ ታለንት ኣይደንቲፋይ ኣብ ምግባር እቲ ዝገበሮ ንሱ እዩ እቲ ዝለዓለ ክብሪ ክወሃቦ ዝግባእ። ኣብታ ኢንተርቪው ምስ ኣቦኡ ዝተገበረት ቢንያም ኣብ ትምህርቲ ከመይ እዩ ነይሩ ንዝብል ሕቶ፣ ቢንያም ኣብ ትምህርቲ ተራ ሰብ እዩ ነይሩ። ብዙሕ ፍሉይ ክእለትን ብቅዓትን ዝነበሮ ሰብ ኣይነበረን። እዚኣ ድማ እታ ዝበለጸት መልእኽቲ እያ ንዓይ። Listen to me። ኩሉ ሰብ ኣይኮነን ኣብ ኬሚስትርን ኣብ ማትስን ንፉዕ ክኸውን። ንሕና ጸገምና ብፍላይ ከም ሕብረተሰብ ኩሉ ሰብ ቤት ትምህርቲ ምስ ከደ ኣብ ትምህርቲ ከም ገለ እንተዘይተረዲእዎ ማትስ ሕማቕ ድሁል እናተባሃልካ ጥቕሚ ዘይብልካ ጌርካ ኢኻ ትወስዶ ነቲ ሰብ። An absolute mistake። ኣብ ቤት ትምህርቲ ብንፉዓት ዝኾኑ ጥራይ ኣይኮነን ዓለም ዝህነጽ። ኢንፋክት ኣብ ቤት ትምህርቲ ብዝተርፉ ዝተሃንጸ ዝተገበረ ውሑድ ኣይኮነን፣ ኣዝዩ ንዓለም ዝቕይር እውን ካብኡ ይመጽእ እዩ። ስለዚ ትምህርቲ ጽቡቕ እዩ፣ ሕማቕ ይብል የለኹን። ትምህርቲ ወይ ከዓ ማትስ ወይ እንግሊሽ ስለ ዘይተረዳእካ ግን ሕማቕ ኢኻ ማለት ኣይኮነን። ኣብ ህይወት ብዙሕ ነገር ክትገብር ትኽእል ኢኻ። That's lesson number one. So ቢንያም እንታይ ገይሩ? ኣብ ገለ ዕድመ ነቡ ሶሪ ኣነ እዚ ትምህርቲ ኣይርዳእንን እዩ፣ ኣይናተይን እዩ፣ ኣነ ኣብ ብሽክሌታ ከተኩር እየ ብምባል ዓቢ ውሳነ ናይ ህይወት ገይሩ። ትምህርቶም ገዲፍኩም ኣብ ብሽክሌታ ኪዱ ይብል ኣለኹ። Listen፣ እንተኾነ ግን ተባዕ ውሳነ ክትውስን ትኽእል እንድሕር ኮይንካ ጥራይ ኢኻ ዓቢ ዓወት ክትጎናጸፍ ትኽእል። ስለዚ እንታይ እዩ ናትካ ተውህቦ? ንዑ ግዜ ወሲድካ ዲስካቨር ግበሮ፣ ኤክስፐሪመንት ግበር። ሎሚ ሓሲብካዮ ጽባሕ ኣይኮንካ ውሳነ ትገብር። ፈትኖ እቲ ብሽክሌታ እንድሕር ኮይኑ ረኣዮ፣ ትፈትዎ ዲኻ ብሓቂ? ልብኻ ኣብኡ ድዩ ዘሎ? ልብኻ ኣብኡ እንተሎ ክትዕወተሉ ትኽእል ኢኻ። ምኽንያቱ ትሬኒንን ጻዕርን ስለ ዘየድክመካ። ስለዚ መጀመርያ ታለንት ናትካ ኣይደንቲፋይ ምግባር። ኣምላኽ ንነፍሲ ወከፍ ሰብ፣ I'm really telling this፣ ኣምላኽ ንነፍሲ ወከፍ ሰብ ንዕኡ ንሓደ ዕላማ እዩ ፈጢርዎ ዘሎ ኢለ እየ ዝኣምን ኣነ። ነታ ዕላማ ናይ ኣምላኽ ንዓዓ ዘድሊ ጸጋታት ድማ ኣብ ውሽጥና፣ ኣብ ርእስና፣ ኣብ ነፍስና ኣቐሚጥልና ኣሎ። ናትና ስራሕ እንታይ እዩ? ነታ ውሽጥና ዘሎ ጸጋታት ምፍታሽ፣ ምብርባር፣ ምስ ረኸብካዮ ኸ ክትምልምሎ ኣለካ፣ ከተብልሖ ኣለካ፣ ክትመሃር ኣለካ፣ ከተንብብ ኣለካ፣ ትሬኒንግ ክትወስድ ኣለካ፣ ክትጽዕረሉ ክትክእል ኣለካ። ፋይን፣ ነቲ ክራፍት ናትካ ከተብልሖ ኣብኡ ክትጽዕር ክትክእል ኣለካ። ምኽንያቱ ክንደይ ዓለምና ተውህቦ ብዘለዎም፣ ጊፍት ብዘለዎም ሰባት ምልእቲ እያ። ቁም ነገር ግን ኣይገብሩን እዮም። ትሪኦም ኢኻ ኣብ እንዳ ባር ኮይኖም ፍሉይ ነገር ክሰርሑ ትሪኦም፣ ወይ ከዓ ኣብ ሓደ ዕብዳን ኮይኖም ፍሉይ ሓንጎል ከም ዘለዎም ትሪኦም። ናቲንግ፣ ዝኾነ ፍሉይ ነገር ድማ ኣይገብሩን እዮም። እቶም ነቲ ታለንት ናቶም ኣለልዮም ዝምልምልዎ፣ ዝጽዕሩሉ፣ ዝደኽሙሉ ንሳቶም እዮም ኣብቲ ዝለዓለ ጥርዚ ናይ ዓወት እንርእዮም። ንስኻ፣ ንስኺ፣ እንኮላይ ኣነ ድማ ናብኡ ንኽንበጽሕ ዝከኣል እዩ። እዛ ምኽሪ እዚኣ ድማ ክንክተል ኣለና። So እንታይ ኢኻ ክትከውን ትደሊ? So ንኣብነት ቢንያም ንርኢ ኣለና። ተቐዳዳማይ ብሽክሌታ ዲኻ ክትከውን ትደሊ? ጎያያይ ዲኻ ክትከውን ትደሊ? ኣብ ስፖርት ወጻኢ ናይ ኩዕሶ እግሪ ተጻዋታይ ዲኻ ክትከውን ትደሊ? ካብኡ ንውጻእ ሳይንቲስት ዲኻ ክትከውን ትደሊ? ኢንጂነር ዲኻ ክትከውን ትደሊ? እንታይ ዓይነት ኢንጂነር? ሲቪል ኢንጂነር፣ ኤሌክትሪካል ኢንጂነር፣ ሜካኒካል ኢንጂነር፣ እንታይ ዓይነት ኢንጂነር ኢኻ ክትከውን ትደሊ? ኣንተርፕረነር ዲኻ ክትከውን ትደሊ? ኣንተርፕረነር ቢዝነስ ናቱ ዝምስርት፣ ንነብሱ ኮይኑ ንኻልኦት ስራሕ ዕድላት ዝፈጥር፣ ምስ ካልኦት ሕብረተሰባት ብካፒታል ዝዋሳእ ዲኻ ክትከውን ትደሊ? ንካልኦት ስፖርትታትን ስፖርተኛታትን ስፖንሰር ዝገብር ዲኻ ክትከውን ትደሊ? What do you wanna be? ዶክተር ዲኻ ክትከውን ትደሊ? ጠበቓ ዲኻ ክትከውን ትደሊ? መምህር ዲኻ ክትከውን ትደሊ? ከሻኒ ኩክ ዲኻ ክትከውን ትደሊ? መሃዚ ዲኻ ክትከውን ትደሊ? ኢንቨስተር ዲኻ ክትከውን ትደሊ? ምዕቡል ሓረስታይ፣ ንኻልኦት ዘዕግብ ዲኻ ክትከውን ትደሊ? ቀባኣይ፣ ሰኣላይ፣ ፕሮግራመር ዲኻ ክትከውን ትደሊ? ካብዚኦም ኩሎም መዓት ካልኦት ፕሮፌሽንስ እንታይ ኢኻ ክትከውን ትደሊ? ምስ ነብስኻ ተዘራረብ። ምኽንያቱ እንታይ ክትከውን ትደሊ፣ እንታይ ተውህቦኻ ክሳብ ዘይፈለጥካ ናበይ ትኸይድ ኣለኻ፣ ናብኡ ንክትበጽሕ እውን ኣይትኽእልን ኢኻ። ስለዚ መጀመርያ ዕላማኻ እቲ ንስኻ ተውህቦኻ ኣበይ እዩ? ናትካ ጊፍት ኣበይ እዩ? ኣበይ ፓሽን ዘለካ? ኣበይ ወኒ ዘለካ? ኣበይ ደስ ዝብለካ? ንዑ ፍለጥ እሞ መልምሎ፣ ኣንብብ፣ ኮርስ ውሰድ፣ ተመሃር፣ ተመልመል። ድሕሪኡ እቲ ዓወት ክመጽእ ዝኽእል ማለት እዩ። ሶ ቀዳመይቲ ስቴፕ ጊፍት ናትካ ምልላይ፣ ንዑ ድማ ምህናጽ፣ ብትምህርትን ብፍልጠትን ብተመክሮን ብትሬኒንግን ንዑ ምምልማልን ምዕባይን ቀዳመይቲ ስቴፕ እያ። ድሕሪኡ እንታይ ክትገብር ኣለካ? እዚኣ ጥቕሲ እዚኣ ኩሉ ግዜ ዘክርዋ፣ ካብ መጽሓፍ ፕሮቨርብስ ወይ ከዓ መጽሓፈ ምሳሌ 18:16 ዘላ እያ። A man's gift makes room for him and brings him before the great, before kings እውን ይብል። ናትካ ህያብ እቲ ኣምላኽ ዝሃበካ እንተኣለሊኻ መልሚልካያ፣ ኣብ ቅድሚ ነገስታት፣ ኣብ ቅድሚ ኣህዛብ፣ ኣብ ቅድሚ ብዙሓት፣ ኣብ ቅድሚ ምዕቡላቱን ሃብታማቱን ዝበሃሉ ደው ከብለካ እዩ። ድምፅኻ ክሰምዑ እዮም። ብኻልእ ኣዘራርባ ቢንያም ክትከውን ኢኻ ኢና ንብል ዘለና። ቢንያም ካብ ሓንቲ ንእሽተይ ከተማ፣ ኣብ ዓለም ዘይትፍለጥ፣ ብዙሕ ዘይትፍለጥ ከተማ ሃገር እዩ መፂኡ ዘሎ። ሎሚ ግን ሚድያታት ናይ ዓለም፣ BBC፣ CNN፣ every part of the media is listening to him. ንሱ ዝህቦ ርእይቶ ይሰምዕ ኣሎ። Why? Because ቢንያም identified his gift. ህያቡ ኣለልዩ፣ መልሚሉ፣ ንዑ ኣብሊሑ፣ ኣብ ደረጃ ዓለም መፅዩ ዓወት ስለ ዘገንዘበ ዓለም ንዑ ትሰምዕ ኣላ። If you want to have this፣ ከምኡ ክትከውን ተደሊኻ፣ ከምታ ናቱ ብሓደ ህያብ ናትካ መልሚልካ፣ እየዕቢኻ፣ ኣፀባቢቕካ ኣብ ጥርዚ ምብፃሕ፣ ንስኻ ዝበልካዮ ጌጋ ከሎ ንዑ ዝዝምሩ ሰባት ክህልዉ እዮም። ፅቡቕ ኣይኮነን ግን፣ ስቲል ግን ንስኻ ኣብ ህያብካ ተኪርካ፣ ነቲ ቢንያም ዘለዎ ሎሚ ዘይኮነ፣ ነቲ ንሱ ዝሓለፎ ክንሓልፍ ድልዋት ተኮይንና ጥራይ ኢና ነቲ ዘለዎ ልዕሊኡ እውን ክንበፅሕ ንኽእል። እዚኣ is a very important one. ከመይ ጌርካ ክናብዚ ትበፅሕ? ኦኬ፣ ንእሽተይ ኣይኮንኩን፣ ኣነ ወዲ 21 ዓመት ኣይኮንኩን፣ ዝተፈላለየ ምኽኒት ኣለና። ሓንጎልና ምኽኒት ፈጢሩ ጠጠው ከብለና እዩ። ኖ፣ መጀመርያ ምኽሪ ካብ ኣምላኽ ንውሰድ። ኣምላኽ እንታይ ይመኽረና? So፣ ሓንቲ ካልኣይቲ ኣብ መጽሓፈ መክብብ 11:16 ዘሎ፣ this is very important advice ንላይፍ። So፣ መጽሓፍ ቅዱስ ንመንግስቲ ሰማይ ክናትወሉ ገለመለ ጥራይ ኣይኮነን። ንስ ንዑ ኣሎ እንድዩ። ነዛ ንነብረላ ዘለና ዓለም ብኸመይ ዕዉታት ንኸውን፣ ሰፊሕ ልቦና እዩ ዘለዎ። So፣ ሓንቲ ካብኣት እንታይ ትብል? Sow your seeds in the morning and at evening, let your hands not be idle. ብመዓልቲ ሓረስታይ ተኾይንካ ብመዓልቲ ሕረስ ጎልጉል ፀሃይ፣ ምሸት ግን ኣእዳውካ ኣሲርካ ኮፍ ኣይትበል ይብለና ኣምላኽ። Look at this. This is one of the smartest advice. ቀትሪ ትምህርቲ ድዩ ዘለካ፣ ስራሕ ድዩ ዘለካ፣ ካልእ ድዩ ዘለካ፣ ዋላ ኣደ ዲኺ፣ ደቂ ድዮም ዘለውኺ፣ take care of them, take care of your job፣ ኩሉ እቲ ዘለካ ግበር፣ ተማሃር። ምሸት ቆልዑ ምስ ደቀሱ ገዛ ምስ ኣተኻ እንታይ ትገብር? ቲቪ ዲኻ ክትርኢ ትውዕል? ናይ ቢንያም ሶሻል ሚድያ ዲኻ ሰዓታት ተጥፍእ ንዑ ክትርኢ? Which is wrong. Yes፣ ንቢንያም ከነጣቅዓሉ ኣለና፣ but not 5 hours። ሓንቲ ሰዓት ክንህቦ ንኽእል ኢና፣ ክልቲኣ። ስለዚ ንስኻ ንዓኻ ዘዕውተካ ድሕሪ ስራሕካ፣ ድሕሪ ትምህርትኻ፣ ድሕሪ እቶም ቆልዑ ምስ ደቀሱ እንታይ ትገብር ኣለኻ? That's very important። ምኽንያቱ እቲ ትገብሮ ዘለኻ ቀትሪ ጽቡቕ እኳ እንተኾነ፣ እንታይ ብለና ኣሎ ኣምላኽ? ምሸት ህኩይ ኣይትኹን፣ ኣእዳውካ ኣሲርካ ኮፍ ኣይትበል። ብኻልእ ኣዘራርባ ቲቪ ትርአ፣ ኣብ ካልእ ግዜኻ ኣይተባኽን። ምኽንያቱ ቀትሪ ትሰርሕ፣ ምሸትካ ኣብቲ ሕልምኻ፣ ነቲ ንስኻ ክትበጽሖ ትደሊ፣ ንዑ መልምሎ፣ ተማሃሮ፣ ዕበየሉ። እሳ ድማ እያ ከተዕውተካ ትኽእል። እንታይ እዩ እቲ ንስኻ ክትኮኖ ትደሊ ካብቲ ዝበልናዮ? ነታ ክትኮና ዝደለኻ ሙዚቀኛ ዲኻ ክትከውን፣ ቢዝነስማን ዲኻ ክትከውን፣ ኢንጂነር ዲኻ ክትከውን፣ ተመሃራ፣ ግዜ ኣለካ። ምሸት ምሸት ግዜ ወሲድካ ተመሃራ፣ ጽባሕ ንግሆ ድማ ንሳ እታ ዝዓበየት ህያብ ናትካ ክትከውን እያ። ንዕዉታት ዕዉት ዝገብሮም ሃርድ ወርክ፣ ብርቱዕ ስራሕ፣ ለይትን መዓልትን ምስራሕ፣ ብቐጻልነት ኤቭሪ ደይ ብምስራሕ እዮም ኣብኡ ዝበጽሑ። ስለዚ ክትሰርሕ ቅሩብ ኩን። ኣብ መወዳእታ ናይ ቢንያም ዓወት ኢንስፒሬሽን ወሲድካ ነቲ ንሱ ኣብ ብሽክሌታ ዝገብሮ ዘሎ ኣብቲ ንስኻ ዝመረጽካዮ ዓውዲ ተኸተሎ። And there is no reason እቲ ናይ ቢንያም ዓወት ክትዕወተሉ ዘይትኽእል ምኽንያት የለን። ስለዚ ግዜ ክወስደልካ እዩ፣ ጻዕሪ ክሓተካ እዩ። እወ፣ ብዘይ እሱ ይብጻሕን እዩ። እሱ ዝገበሮ፣ ንሱ ዝኸዶ መንገዲ ተኸይድካ፣ ንሱ ዝበጽሖ ዓወት ንክትበጽሕ ጋራንቲ ኣለዎ። ህይወት ሕግታት ኣለዋ። ነቲ ሕግታታ ተኸቲሉ ንዝኸይድ ድማ ኩሉ ግዜ ጋራንቲ እያ ትህቦ። ስለዚ ሕልምኻን መንገድኻን ኣለሊኻ ለይትን መዓልትን ሰሪሕካ ንዕኡ መልሚልካ እንድሕር ኸይድካ ዓወት ናይ ግድን እዩ። ዓወት ውፅኢት ናይቶም ዕላሞም ኣለልዮም ለይትን መዓልትን ዝሰርሑ ናቶም ንዕኦም ዝወሃብ ኣገናዕ እዩ። ስለዚ እዛ ምኽሪ፣ እዛ ጥበብ፣ እዛ ኢንስፒሬሽን ናይ ቢንያም፣ ንቢንያም ዝያዳ ክነኽብሮ ተኾይና ሞር ቢንያም ኣብ ካልእ ዓውዲ ከነፍሪ ምስ እንኽእል እዩ ከም ሕብረተሰብ እምበር ቢንያም ጥራይ እናበልካ ኣብኡ ነቒፅካ ምትራፍ ኣይኮነን። This is my advice to you and to every young፣ ንኹሎም መንእሰያት ንኣሽቱ፣ ንኹሉ ሰብ ኣብ ኩሉ ዘሎ ነዚኣ ወሲድና እንተኸይድና ከም ግለሰባትን ከም ሕብረተሰብን ኩልዕ ኢልና ክንወፅእ ንኽእል ኢና ኢለ እየ ዝኣምን። Thank you so much። እዛ ኣድቫይስ እዚኣ ንኻልኦት ክትሕግዝ እያ እንተኢልኩም please pass it። ንኻልኦት ክትጠቅም ከም ትኽእል ከኣ ይፈልጥ እየ። I hope እዚ መሰጅ እዚ ነቲ ንእሽተይ ኣብ ኩሉ ዓለም ዘሎ ይበፅሖ ይኸውን። እቶም ቻነላት ዘለኩም፣ እቶም ሳተላይት ዘለኩም I hope ትዝርግሕዎ ትኾኑ። Anyway እዚኣ መልእኽቲ እዚኣ ክበኩም እየ ዝደሊ። ከም ወትሩ ናትኩም ሓሳባት፣ ናትኩም ምኽሪ፣ ናትኩም ምትብባዕ፣ ናትኩም ሓሳባት፣ ነቐፌታ ኩሉ ኣብ ኮሜንት ክጽበየኩም እየ እናበልኩ።